ሃይ ደቂ ነጋውስ፣ ከመይ ኣለኹም? ኣዜብ ኣነ ጽቡቕ ኣለኹ፣ ንስኻትኩም ከኣ ጽቡቕ ክትህሉ ተስፋ እገብር። ሶሪ ጠፊኤኩም ነይረ፣ ዳሕራይ ግን ቪድዮ ሪሊስ ገይረ፣ ብዙሕ ሰብ ኣይመስለንን ዝረኣዮ፣ ምናልባት ጠፊኣ እያ ግዲ ኢልኩም ንኾንኩም ፕሊዝ ሸር ግበርዎ፣ ረእይዎ። ትምህርቲ ኣለዎ፣ ጥቕሚ ኣለዎ ኢለ ስለ ዝኣምን እየ ደውፅኦ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ምናልባት ድምፂ ተሰማዕኩም፣ ፉትቦል ናይ ደቂ ኣንስትዮ ኣሎ ሕጂ ናይ ጀርመንን ኢንግላንድ፣ ኣይ ቲንክ ኢንግላንድ ስዒሮም ነይሮም መስለኒ። ብድኾነ ጎል እትየን ነይረን። ሕጂ ክዛረብ መፅእ ዘለኹ ከዓኒ ናይ ሃይራኪ። ሃይራኪ ማለት እንታይ ማለት እዩ? ኣብ ኤርትራ ኸ ሃይራኪ ወይ ከዓ ሙሉእ ዓለም፣ ኣብ ዓለምስ ሃይራኪ ዝበሃል ነገርስ ኣሎ ዶ? መን እዩ ኸ ዝጥቀመሉ እየ ክዛረብ መፅእ ዘለኹ። ሕጂ ሃይራኪ ማለት መፅናዕቲ፣ ብዙሕ መፅናዕቲ ኣብ ሰብ መፅናዕቲ ተገይሩ ኣሎ። ግን እንታይ ይፈጥረልካ? ንሰብሲ ድሕን ኣብ ሓደ ሃይራኪ ዘለዎ ቦታ ተቐሚጡሲ እንታይ ይፈጥረልካ እዩ? ነቲ ሰብ፣ ነቲ ሶሳይቲ፣ ነቲ ኮሚኒቲ ወይ ከዓ ነቲ ህዝቢ፣ ነቲ ሓፋሽ እንታይ ሳዕቤን የምፀሉ እዩ። ሕጂ ምክንያቱ ኣብዚ ቅነ እዚ ብዙሓት ሰባት ከምዚ ናይ ነብሲ ቅትለት፣ ናይ ፀቕጢ፣ ናይ ሓንጎል፣ ናይ ነብሲ ፅልኣት፣ እዚ ኩሉ ይረአ ኣሎ። ብሕልፊ ናብ ደቂ ኣንስትዮ ይወርድ ኣሎ ኢለ። ሕጂ እዚ ሲ ንፈልጦ ዲና እንታይ ኣምፅእዎ? ኦኬ፣ ምክንያቱ ዝኾነ ነገር መምፅኢ ኣለዎ። ሓደ ነገር ብትሕቲ ብትሕቲ ዝደፍኦ ነገር፣ ዝደፋፍኣካ ነገር ኣሎ። ሕጂ ሲ ንምንታይ ኢና ንሕና ከምዚ ኮይንና እዩ? ኦኬ፣ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ሕጂ ኣብ ምፍልላይ ዘይኮነ ሲ ፕሊስ ብርህ ኢልኩም ተረድኡኒ ኢኹም። ምክንያቱ እቲ ዘሎ ድሕን ደይረኣናዮ ኩሉ ግዜ the same thing፣ ሓደ ዓይነት ከምኡ ተመሳሰሊ ኢና ክንግዳዕ ፀኒሕና፣ ከምኡ ኮይና ከዓ ክንነብር ኢና። ሕጂ ኣብዚ ዋላ ሓደ ሰብ ዝረብሕ የለ፣ ዋላ እቶም ኣብ ሃይራርኪ ዘለዉ ኣይረብሑ፣ ዋላ እቲ ተፀቃጢ ዘሎ ሰብ ኣብ ታሕቲ ኣይረብሕ፣ ዋላ እቶም ተሓጋገዝቶም ነቶም ንሕና ኢና በሃልቲ ሃይራርኪ እቲ ዝለዓለ ማለት እዩ፣ እቲ ዝለዓለ ዓንተር ወይ ከዓኒ ኣነ እየ ጎበዝ፣ ኣነ ኩልኻ ትሕተ ኢኻ ድብል ኣብ ላዕሊ ኩሉ ግዜ ኣሎ። ኣብ ዝኾነ ኣብ ገዛ ኣሎ፣ ኣብ ፋሚሊና ኣሎ፣ ኣብ ሓዳር ኣሎ፣ ኣብ ደቅና ኣሎ፣ ኣብ ሃገር ኣሎ፣ ኩሉ ግዜ ኣሎ። ንወለዶታት ዝተሓላለፈ ኣሎ። ከምኡ ኮይኖም ክነብሩ ዝደልዩ ከዓ ኣሎ። ሕጂ እዚ ደሎ እዩ። ካብዚ ክንብል ኣይንኽእል ኢና። ሕጂ ግን ኣነ ኩሉ ግዜ ድብለኩም ደቂ ነጋውስ፣ ኣነ ኤርትራዊት ስለ ዝኾንኩ ብኤርትራዊ ክዛረብ ደሊ። ኦፍኮርስ ኣብ ዓዲ እንግሊዝ ዝነብር ብእንግሊዝ ዝዛረብ እየ፣ ምስቲ ዝመስለኒ ማለት እዩ። ግን ኣብዚኣ መፅእ ክዛረብ ከለኹ ደቂ ነጋውስ ንኤርትራውያን ኣነ ኤርትራውያን ኤርትራዊት ኢለ ስለ ዝኣምን ኣብ ኣምብሬላ ናይ ኤርትራ ስለ ዝነብር ወላ ዓደይ ኣለኒ፣ ናተይ ተወለድኩሉ ቦታ ኣለኒ፣ ዝዓበኹሉ ኣሎ፣ እዚ ኩሉ ኣውራጃይ ኣለኒ፣ ሃይማኖተይ ኣለኒ፣ እዚ ኩሉ ግን ኣነ ኣብ ናይ ኣምብሬላ፣ ኣብ ኣምብሬላ ኣብ ሕቑፎ ኤርትራ ስለ ዘለኹ፣ ኦኬ፣ ኤርትራዊት እየ ዝብል። ኦኬ፣ ሕጂ ሃይራርኪ ፍርሒ ፈጥር እዩ። ኣብ ሃይራርኪ ዘለዉ ፍርሒ ኣሎ። ምክንያቱ መዓስ እየ ዝደክም፣ መዓስ እዩ መን ዓንተር እዩ ዘሕድገኒ እዛ ናተይ ኩርሲ ወይ ከዓ እዛ ናተይ ቦታ ኢልካ ኩሉ ግዜ ፀቕጢ ኣለዎም። ሕጂ ፀቕጢ ድሕና ኣሎ ኣብ ሓንጎል፣ እቲ ድግብኦ ኬሚካል ኣብ ሓንጎል ብስነ ስርዓት ስለ ዘይሰርሕ እቲ ትወስዶ ዲሲጅን ደካማ እዩ ድኾን፣ ድኽም ዝበለ ናይ ፍርሒ፣ ናይ ፍርሒ ከዓ ኩሉ ግዜ ስለ ትፈርሕ ከተጥቅዕ፣ ኣብ ክፍ እምበረ ኣብ ፅቡቕ ኣይከውንን እዩ። ኢድካ ዘርጊሕካ ኣየቀብለካን እዩ። ፍርሒ ኢድካ ዓፂኻ ኢኻ ወይ ክትከላኸል ወይ ከዓ ኣታክ ክትገብር፣ እዚ ናቹራል እዩ። ኦኬ፣ እዚ ክንፈልጦ ክንክእል ኣለና። እዚ ታድሕን ፈሊጥናዮ ሕማምና ንፈልጥ ንፍውሶ ከዓኒ ናይ ዓድና ነገር ማለት እዩ፣ ናይ ህዝብና። ኦኬ፣ ሕጂ ሃይራርኪ ፍርሕን ጥቕሚ ኣለዎ። ምክንያቱ ኩሉ ሰብ ዝሰግደልካ፣ እስኻ ዝበልካዮ ይኸይድ። ኦኬ፣ ድሕና ብላዕሊ ኣለኻ ማለት እዩ። ደቅኻ ዝበለፀ ትምህርቲ መሃሩ፣ ብገንዘብ ኣይሓስቡን፣ ዋላ ሓደ ነገር ዝፈርሕሉ ነገር የለን። ድሌቶም ክገብሩ ይኽእሉ፣ ድሌቶም ይበልዑ፣ ድሌቶም ይኽደኑ፣ ድሌቶም ሰዓት ይድቅሱ፣ ዋላ እንተ ደይተማሃሩ ሽግር የለን፣ ገንዘብ ተቐምጠሎም፣ ብዙሕ ነገራት ኣሎ ማለት እዩ። ግን ኣብዚ ከነስተውዕለሉ ዘለና ደቂ ነጋውስ፣ እዞም ከምኡ ዝኣመሰሉ ሰባት ሕጂ ኣበይ ኣለዉ? ሃፍቶም ኣበይ ኣሎ? ካሊእ እዩ። ግን ቅድሚ ሕጂ ኣነ ተዛሪበ ነይረ ብኤነርጂ፣ ሰልዲን ኤነርጂን ኢና ንቀያየር። ኦኬ፣ ሕጂ ኣነ ናትካ ሰልዲ ወይ ናትክ ሰልዲ ክወስድ ከለኹ ኤነርጂኹም ሓይልኹም እየ ዝወስድ ዘለኹ። ብጣዕሚ ኢምፖርታንት፣ ኣገዳሲ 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 እዩ ክንፈልጥ ዘለና። ሕጂ ብናይ መን ሓይሊ፣ ብናይ መን ገንዘብ፣ ብናይ መን መሬት እዩ ኦኬ ኣብ ኤርትራ ሃይራኪ ዘለዉ? መን እዮም ከ? በዓል መን እዮም? ካበይ ዝመፁ እዮም? ፍርሒ ድዩ ከምኡ ክኾኑ ገይርዎም ወይ ከዓኒ ተነጊሮም ድዮም? እሳ እያ ተዋፃፅኦም። ብዝኾነ ኣብ ኤርትራ ሃይራኪ ኣሎ። ኦኬ፣ እዚኣ ክንፈልጥ ኣለና። ሽግር ኣይኮን። ኣነ ሓንቲ ነገር እዚኣ ክሊርሊ ክትወስድዋ፣ ዋላ እዚኦም ጉሩቦ ወይ እዚኦም ዓሌት እዮም ወይ እዚኦም ገለ እንተ ደኣ ኢለ፣ ኦኬ፣ ሽግር ኣይኮነን። እቲ ደሎ እዩ ጥራሕ። ንሕና ክንሕሱ የብልናን፣ ክንፅይቅ የብልናን። እቲ ደሎ ከምቲ ደለዎ ክንዛረብ ክንክእል ኣለና። ማእታን ንሕና ንሓዊ፣ ንሳቶም ከማን ይሓውዩ። ኦኬ፣ ምክንያቱ ፍርሒ እዩ እምበረይ፣ ፍርሒ እንተዘይኮን ከምኡ ክነብሩ ኣይምሃሉ። ሕጂ ኣነ ዝመስለኒ ኣብቲ ልዕሊ ፅፍሒ ዘለዉ፣ ኦኬ፣ ሕጂ ንኤርትራ ን30 ዓመት ጨው ኣፅርዮማ ዘለዉ ሓደ ዓይነት ጉሩቦ እዮም። ቅድሚ ሕጂ ተዛሪበ እየ፣ ሕጂ ኸ እንደገና ክዛረብ እየ። እዚኣቶም ካብ ትግራይ፣ ካብ ኢትዮጵያ ኮይኑ ሲ ካብ ትግራይ ወይ ከዓኒ ካብ እንታይ ይበሃል ተወሊድና ዝብሉ እዮም። ኦራይት፣ ከምኡ ካብዚ መፂና ኢሎም ኣብቲ ኤርትራ ፅቡቅ ደይስምዖም እዩ ማለት ሲ ከም ኤርትራውያን ደይስምዖም። ምክንያቱ ሕጊ ናይ እንዳባ ስለ ዘሎ፣ ናታቶም በይኑ ሕጊ ስለ ዝገበሩሎም እዩ። ኤኒወይ ከምኡ እዩ። ኦኬ፣ ሕጂ ኖ ከምኡ ኣይኮነን ድሕን ኢልኩም፣ ኩሎም እቶም ኣብ ላዕሊ ዘለዎም ካበይ መፂኦም? ኦኬ፣ ክልተ ወለዶኦም ክንከይድ ክንክእል ኣለና። ማእታን ንሕና ክንሓዊ፣ ንሳቶም ክሓዊ፣ ብሰላም ኣብ ኤርትራ ክንነብር፣ ብሰላም ክንነብር። ዋላ እቶም ውላዶም ንዓና ውላድና እዮም፣ እቶም ውላድና ከዓ ንዕኦም ውላዶም የድሕን ሓንጎል ኣሎ እዩ። ምክንያቱ እዚ ዓለም ፀወታ እዩ። ኦኬ፣ ፀወታ እዩ። ከመይ ጌርካ ትፃወት? ፀወታ ከዓኒ ነብስኻ ንክትፈልጥ ንክትፍተን እንዲና መፂና ዘለና። ሕጂ ኣብዚ ፅቡቅ ፈተነ እዩ። ኦኬ፣ ብዙሕ ሰብ ጠፊኡ ኣሎ፣ ብዙሕ ነገራት ጌጋ ተገይሩ ኣሎ፣ ግን ፈተነ እዩ። ነታ ፈተነ እንዳኸድና ከመይ ንሕና ተፃዊትና? ነጋድዶ ዲና ነርና? ኦኬ፣ ወይ ከዓኒ ንዕሪ ዲና ነርና? ከመይ ዓይነት ፀወታ? ኣኪድ ብርግፅ ንሕና ነጋድዶ ነርና ኢና። ምክንያቱ ስጋብ ሕጂ እቲ ናህና ዓዛብ፣ እቲ ናህና ቃንዛ ኣይምነውሐን ነይሩ። ምክንያቱ ኣነ ቃንዛ ኣሎ እየ ዝብል ኩሉ ግዜ። ውግእ ውግእ ውግእ፣ መፍረይ ናይ ወታደራት ናይ ውግእ ድሕን ኮይኑ ሓደ ሃገር ይበርስ እዩ። ኦኬ፣ እዚ ሕጂ ከነስተውዕል ኣለና። እዚ ኦፐን ዋላ ሓደ ሰብ፣ ኣነ ብዙሕ ግዜ ሎሚ 2-3 ዓመት ስፐንድ ኣጥፊአ ግዜ መን እንታይ ይዛረብ ሰምዕ ኣብ ሚድያ፣ ዋላ ሓደ ዋላ ሓደ ዋላ ሓደ ኣነ ብፍፁም ኣይሰማዕኩን። ኦኬ፣ እቶም ኣነ ክዓቢ ዝፈልጦም ኤርትራውያን ሓቀኛታት፣ ኣብ ግንባሮም ዝወቅዑ ሓቂ ዝዛረቡ ኣነ ኣይሰማዕኩን። ኩሉ ድኽመት ናይ ስጋ ዘለዎ ኮይኑ ስማዕኒ። ኤኒወይ ኣነም ሓንቲ ካብኦም እንድየ። ብዝኾነ ሕጂ ኣብቲ ቀንዲ ሃይራኪ ኣብ ኤርትራ መን ኣሎ? ኣነ ናተይ ትንተና እዩ። Good luck to them ኣሕዋተይ፣ ሽግር የብለይን። ሃውኤቨር ግን ንሳቶም ግን ሰትል ኣይኮኑን ኣብ ኤርትራ። ምክንያቱ ብዙሕ ኤርትራዊ እንዳጠፍአ ዋላ ሓንቲ ኣይገብሩን ኣለዉ። ንሳቶም ደቆም ፅቡቅ ስለ ዘሎ እዚ ንዓይ የጉህየኒ። ኣነ ሕጂ ቀረባ ግዜ ኣዲስ ኣበባ በፂሐ መፅአ፣ መዓት ኤርትራውያን ይባሳበሱ ኣለዉ። ብጣዕሚ ኣሕሚሙኒ ንዓይ ኢለ፣ ዋይ ንምንታይ፣ ንምንታይ እዚ ኩሉስ ንምንታይ? ድሕረስ ስቡሕ መሬት እንዳቦኦም ከለዎም፣ ናቶም መሬት ከለዎም ሓሪሶም ክነብሩ ዝኽእሉ ሲ ንምንታይ እዮም ከምኡ ዘሎ? ብዝኾነ እዛ ነገር እዚኣ ኢለ ክዛረባ ክኽእላ ንፈጣሪ ንዓይ ብለሲንግ ሂቡኒ ደይዛረበሉ ምክንያት እንታይ ኣሎ? ኦኬ፣ ሕጂ ኣነ ዝመስለኒ፣ ፕሊስ ኣብኡ ፀሓፉለይ ድሕን ኣነ ኖ ኖ ኖ ኣዜብ ተጋጊኸ እዚ ከምዚ ይኾነ ፀሓፉለይ። ኣነ ከምዚ ኦፐን ኮይነ ዝዛረበ ዘለኹ ሽም ዘለኩም ጌርኩም፣ ብናይ ኒክኔም ገለ ዘይኮነ ብስነ ስርዓት ሽም ዘለኩም ጌርኩም፣ ሽምኩምን ሽም ኣቦኹም ፅሒፍኩም ተዛረቡ። ኦኬ፣ መዓንጣ ክንገብር ክንክእል ኣለና ክንሓዊ ተዳ ይኮና፣ ምክንያት ኣብ ገዛና ክመፀና እዩ ሽግር። ኤኒወይ በተን ናይተን ሃይራኪ ናይ ባምቡ ድዮም ዝበሃሉ፣ እዞም ወዓግ እዮም ዝበሃሉ፣ ነዊሕ ጭረና ኣብ ዓድና ዘላ ናታተን መፅናዕቲ ተገይሩ እቲ ናታተን ፖስት እቲ ሓያል፣ ኦኬ፣ እቲ ሓያል እንዳደኸመ ክኸይድ ከሎ ካልኦት ሓያል ዓንተራት ክመፁ ከለዉ ድስምዖ እቲ ናቱ ደም መርሚሮሞ ሲ እቲ ስትረስ ኣብቲ ደሙ ከም ዝኣተወ፣ ዋላ እንታይ ከመይ ይገብር፣ እቲ ቦዲ ላንጉጅ ናቱ ከመይ ይገብር ኣነ ሒዘልኩም ክመፅእ። ሕጂ ግን ብናይ ሃይራርኪ ናይ ኤርትራ እዩ ዘሎ። ሕጂ ኣነ፣ ሕጂ ትግራይ ኢና ዝብሉ ኣለዉ ኣብ ኤርትራ። ንሕና ተጋሩ ኢና ኢሎም ዝኣምኑ። Good luck to them። ዓባይ ትግራይ ክገብሩ ዝደልዩ። Good luck to them። ኦኬ? ግን እቲ ዝበዝሐ ሰብ ይሪኦም ከም ዘሎ፣ መብዛሕትኡ ሰብ ደቆም እዩ ዝመስሎም። ደሓነይ ድገበሩ ግበሩና ኢሉ እሱ ኢሉ ደሎ። ካልእ ብዙሕ ሰብ ከዓኒ እንዳፈለጠ ሸለል ዝብል ኣሎ። ምክንያቱ ከይጠፍኡ ድፈርሑ በብዓይነቱ። ግን ኩሉ ሰብ ሕጂ ፈሊጡ እዩ እንታይ ይካየድ ኣሎ ኣብ ኤርትራ። ከም ናይ ቀደም ኣይኮነን። ሕጂ ኩሉ ሰብ thanks to ቴክኖሎጂ ኩሉ ሰብ ፈሊጡ እዩ። ሬዲ ጥራሕ እዮም ዘሎ ከመይ ገይሮም ይቕይርዎ። ኦኬ፣ ብደቆም ይምርሑ። ኤኒወይ፣ ትግራዎት ኢና ዝብሉ ኣለዉ። 100 ካብ 100 ትግራይ፣ ካብ ትግራይን ኤርትራን ዝተዋለዱ ኣለዉ። ካብ ኣምሓራን ትግራይ፣ ኤርትራን ዝተዋለዱ ኣለዉ። ካብ ኦሮሞ፣ ካብ ናይ ኢትዮጵያ ተን ኣነ ኩሎም ኣይፈልጦምን እየ። ብብዝሒ ትግራይ፣ ኣምሓራ፣ ገለ ኦሮሞ ስለ ዝፈልጥ ጥራሕ እየ። ዝተዋለዱ እዚኣቶም ኣለዉ። ዝተሰደዱ ምጽኣት ከ ኣለዉ። ሕጂ እዚኣቶም ሰኪር ስለ ደይስምዖም ንዓታቶም ዝኣመሰሉ ገይሮም ኣብቲ ሃይራርኪ ሰሪሖም ኣለዉ። ሽማቶም ካባይ ንላዕሊ ንስኻትኩም ትፈልጦም። ግን ኣነ ከምዚ ክሰምዕ ሪሰርች ክገብር፣ ኦኬ፣ ናታቶም ሃይራርኪ ፈጢሮም ኣሎ ማለት እዩ። እሳቶም ኣብ ላዕሊ፣ እቶም ትሕቲኦም ከዓኒ ዝተሓጋገዞም፣ ዝበዝሐ ሰብ ከዓ ባርያ፣ ናቱ ኤነርጂ፣ ናቱ ሓይሊ፣ ገንዘቡ፣ ወርቁ፣ መሬቱ እንዳተጠቀሙ ከመይ ገይሮም ንሳቶም ኣብኡ ጸኒሖም ደቆም ይዕብዩ። ኦኬ፣ ኣብዚ ሕጂ ብዙሕ ብስለት ናይ ሓንጎል የለን። ሰልፊሽነስ ኣሎ። ንዓይ ጥራሕ ጥዓመኒ፣ ጽባሕ ንግሆ ብድሕረይ ሳዕሪ ኣይትብቆላ ድዩ ትብል ኣድጊ፣ ከምኡ ዓይነት። ምክንያቱ ፍቕሪ ድሕን ዘሪእካ ፍቕሪ ኢኻ ትሓፍስ፣ ድሕን ጽልኢ ዘሪእካ ግን ጽልኢ ኢኻ ትሓፍስ። You live by the sword, you die by the sword ይብሉ። ድሕን ብሴፍ ነርካ ብሴፍ ኢኻ ከዓ ትጠፍእ። ሕጂ ኣብዚ ኤርትራውያን ደቀባት የለውን ኣይኮኑን፣ ኣለዉ። ሃሱሳን፣ ሃሱሳን እዚኦም ኣብዚ ምስቶም ሃይራርኪ ጫማ ወልወልቶም ንዓታቶም ኣለዉ፣ ኣለዉ። እቶም ግሩቦ፣ ኦኬ፣ ንኤርትራ ባዕልና ሒዝና ኢና ኣብዚ ክንነብር ንኽእል እምበር፣ ድሕን ኤርትራውያን ሒዞማ ኣየንብሩናን እዮም ዝብሉ ኣለዉ። እንታይ ገይሮም እሳቶም ባዕሎም ፈልጥዎ፣ ብዙሕ ኤርትራውያን ከዓ ይፈልጥ እዩ። ግን እቲ ዘሎ ኣብ መሬት ኣነ ክዛረብ ደሊ፣ ምክንያቱ ኣነ ህይወት ስለ ዘላትኒ ክዛረብ ኣለኒ። ምክንያቱ ጽቡቅ እየ ክትዛረብ ከዓኒ፣ ምክንያቱ ኣነ ኣብ ከብደይ ክቆስል ኣይደሊን እየ። ከምዘን ዒሚም ዝብላ ዒሚም ክብል ኣይደሊን እየ። ሃህ ኢለ ክዛረብ እየ ዝደሊ። ኣነ ካብኣቶም ዓይነት ሰባት ዝመፁ ኢለ ኣነ እዚኦም ኣብዚ ደለዉ ኣነ ጽልኢ የብለይን። ሓቆም እዮም፣ ፍርሒ ስለ ዘለዎም፣ ጸቕጢ ስለ ዘለዎም። ኦኬ፣ ግን ንኹሉ ግዜ ግን ኣይነብርን እዩ። ቁስሊ ይፈጥሩሉ ኣለዉ ነቲ ዝበዝሐ ሰብ፣ ነቲ ድመጽእ ዘሎ ጀነሬሽን ሲ መሳኪን ነቶም ደቆም ሲ ዘይኮነ ነገራት ዘየለ ናታቶም ክፍኣት ኣመሓላሊፎሞ ይኸዱ ኣለዉ። ሕጂ እቶም ደቆም ሲ እንታይ እዮም ክኾኑ? ብጣዕሚ ድሕዝን እዩ። ብዝኾነ ሕጂ እንታይ ኢለ ኣለኹ ብዚ፣ ኣይተመረጸ። ኣብዚ ዘለዉ ሕጂ ዘይተመረጸ፣ ሕጂ ንኣብነት ኢሳያስ 30 ዓመት ዝመረጾ የለን። ኦኬ፣ ኣብ ናይ ኣነ ክዓቢ ከለኹ ኩሉ 4 ዓመት ኣቦይ ከማን ተመሪጹ ነይሩ ሓደ ግዜ ቀደም። ኩሉ 4 ዓመት ይምረጹ ነይሮም። ኦኬ፣ ኣብ ኤርትራ ባይቶ ኣሎ። ነናይ ዓዱ፣ ነናይ ኣውራጁ በብናቱ መሪጹ ንዕኦም ዝመስል ቆጽሊ የውድቕሉ። እዚኦም ቆጽሊ ዝወድቖም ኣይኮነን። ኦኬ፣ እፈልጡ እዮም ከዓ ቆጽሊ ወላ ሓደ ሰብ ከውድቐሎም ከም ዘይክእል። That's why ከዓኒ እዚ ምርጫ እዚ መሪጾም። ኦኬ፣ ምክንያቱ ኣይ፣ ሓሶት እዩ። ኤርትራዊ እንታይ ይበሃል፣ ዕድል እንተትወሃብ ነዚኦም ኣይመርጾም እዩ። ምስ ተመረጸ ይብሉ፣ ሓሶት እዩ። ኣነ ንገዛእ ርእሰይ ኣይመርጾምን። ኦኬ፣ ንኢሳያስ ኣፈወርቂ ሲ ዋላ ከማነይ እዚ ህዝቢ ስፈትዎ እዩ ምስ መረጾ። ኣነ ሓቂ ምዝራብ ሕሸን ኣይ ምስ መረጾ። ብዙሓት ከማይ ከ ኣለዉ። ሓቂ ምዃን ዝመስልዎ የለን። ኦኬ፣ ስለዚ እዞም ኣብዚ ዘለዉ ሓቆም እዮም እቲ ድገብርዎ ክገብሩ፣ እቲ ዘለዎ ግን ከምኡ ኢሎም ክነብሩ ኣይኽእሉን እዮም። ምክንያቱ ታይም ቲክ፣ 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 ቲክ ክዓብዩ እዮም። ኦልሬዲ ይዓብዩ ኣለዉ። ኦኬ፣ ድሕን ዓቢኻ እቲ ቦዲ እቲ ነብስኻ ከማነይ ብስነ ስርዓት ኣይሰርሕን እዩ። ኦኬ፣ ምክንያቱ ፌል ክትገብር ኢኻ። እንታይ ኢኻ ዳሕራይ ክትከውን? ኣብ ምንታይ ኢኻ ገዲፍካያ ክትከይድ? ግዲ ይብለይን እንተኮይኑ፣ ዋላ ሓንቲ ሽግር ኣይኮነን። ካብኡ ኤርትራውያን ክመሃር ኣለዎም። ምክንያቱ ኤርትራውያን ሽፍቲ ክገብሩ ክኽእሉ ብጣዕሚ እዮም ዝኣምኑ ኤርትራውያን። ብጣዕሚ ስጋብ ሕጂ ብጣዕሚ ኣምኑ። ብጣዕሚ ብጣዕሚ ዋላ ከማኒ፣ ሓቂ ዘረባስ በዚ ናይ ትግራይ ኤርያ ከማንሲ ሓደ ፕሮግራም ሪኤስ፣ መሳኪን እተን ሰባት ሲ ከምቲ ንሕና ክንዓቢ ጎራሓት ገለ ማለት ኣይኮነን። ኩሉ ሰብ ከም ሓደ እዩ። ጎራሓት ኣሎ ደይ ጎራሓት ኣሎ። እቲ ማጆሪቲ ሰብ እንዲኻ ትሪኦ። ኦኬ፣ እቲ ማጆሪቲ ሰብ ኤርትራዊ ለዋህ፣ ምስኪን፣ ክፉእ ድገብር ኣይሓስብን እዩ። ኣብቲ ናቱ ሪያሊቲ ስለ ዘየለ ዝኾነ እዚ ናይዚኣቶም ዝሃብዎ ኤክስፔሪየንስ ኣይ ቲንክ ንኤርትራዊ ነዚ ኒው ጀነሬሽን ብጣዕሚ ሽፍት ገይርዎ ኣሎ። እዚ ጽቡቕ ኣሎ፣ ምስቲ ክፉእ ሲ ጽቡቕ ኣሎ ክብል ኢለ ኣብዚ እንታይ ኢለ ጽሒፈ ኣለኹ? ትግራይ ኢና ዝብሉ ንግስነት ገንዘብ ወርቂ ዝደልዩ፣ ኦኬ፣ ከምዚኦም ሃፀይ መፀይ ማለት እዮም። ካብ ስድራ ሃፀይ መፀይ ድመፁ። ኦኬ፣ ኩሉ ግዜ ብከምዚታት ንሰብ ጨኪኖም እዮም ከዓ ኣብኡ ድበፅሑ እምበር፣ ደቂ ዓዶም ኣፍቂዶምሎም ቆፅሊ ኣውዲቖምሎም ንዓና ፕሬዚደንት ግበረልና ኢሎም ዝመፁ ኣይኮኑን እዚኣቶም። ኤኒወይ፣ ካብ ኣምሓራን ካብ ትግራይን ኣምሓራን ኤርትራን ኣምሓራን ኤርትራን ኣምሓራን እዚኦም ዝተሓዋወሱ ኤኒወይ ወይ ከዓኒ ዝመፁ ደቂ ኣርብዓ። ኦኬ፣ እዚኣቶም ከምኣቶም እዮም እቶም ኣብኡ ዘለዉ ሕጂ። ኦኬ፣ ኤርትራዊ ወደባት ከዓ ሃሱሳት ኣለዉ፣ ኣመንቲ ለዋሃትን፣ ተበሳ እንታይ እዩ? እዞም ኤርትራውያን ከማን ኣለዎም ደቀባት ግን ሃሱሳት እዮም። ኣነ ደፊረ ክዛረብ ይኽእል፣ ሃሱሳት እዮም። ምክንያቱ ብዙሕ ሰብ እንዳጠፍአ ንውሕዳት ሰባት ኢልካ ኦኬ ኢልካ ድለዩ ይግበሩ ኢልካ ናብቶም ተኣዘዝ ክትከውን፣ ለቨላት፣ ኣነ ብዛዕባ ለቨላት ናይቲ ናይ ማይንድ ናትና ኮንሽስነስ ለቨል ኣነ ነጊረኩም። ሓደ ክልተ ሰለስተ ኣሎ። ኦኬ፣ ካብ ሰለስተ ከማነይ ድወሓዱ ክኸውን ኣለዉ። ንቅድሚት ንእሽተይ ክሓስቡ ዘይክእሉ፣ እንታይ ይግበር ኣሎ ኮንሽስ ዘይኮኑ። ኦኬ፣ ኣብ ቅድሚትን ኣብ ድሕሪትን ጥራሕ ዝሓስቡ ፒሪየድ። እንታይ ይኸውን ኣሎ፣ ይነዱ ኣለዉ ድዮም፣ መንእሰያት ትጠፍኡ ኣለዉ ዶ፣ እንታይ ይኸውን ኣሎ እቲ ኣህዲ ዘይፈልጡ፣ ኮንሽስ ዘይኮኑ ኣብ ዘለዉ ደቀባት ኤርትራ ምስኣቶም። ኦኬ፣ እዚኣቶም ኣለዉ ማለት እዩ። ተስፋ ንግስነት ዘለዎም። ኦኬ፣ ተስፋ ንግስነት ዘለዎም። ኦኬ፣ ክንነግስ ኢና ዝብሉ እዚኣቶም ዝወስድዎ ዲሲጅን ናይ ግዜ እዩ። ኤርትራ ናይ ኩሉ ግዜ እዚኣ ምስ እዚኣቶም እዚኦም ፈልጡ እዮም። ኦኬ፣ ናይ ግዜ እዩ እቲ ዲሲጅን ናታቶም፣ እቲ ድገብርዎ ነገራት፣ ፍርዲ ዝህብሉ ነገራት ናይ ግዜ እዩ። ንቅድሚት ኣይሓስቡን እዮም። ምክንያቱ ኤርትራ ናታቶም ኣይኮነትን ኢሎም ዝኣምኑ ሰባት እዮም። ዋላ ኣብኡ ክልተ ጀነሬሽን ተወሊዶም ናትና ኣይኮነት። ብጣዕሚ ድሕዝን እዩ፣ ብጣዕሚ ድሕዝን እዩ፣ የፍርሓካ እዩ ከማኒ። እዚ ክእለዩ ክኽእሉ ኣለዎም፣ ክእለዩ ክኽእሉ ኣለዎም። እንታይ ኮይኖም ዌልካም ኣይ ዶንት ኖ እንታይ ረኺብዎም፣ ገለ ነገር ረኺብዎም ኣሎ፣ ግን ንኩላቶም ክረኽቦም ኣይኽእልን እዩ። ብጣዕሚ ሓደ እቲ ግን ከም ኩሉ እቲ ሃይራርኪ ኣደንዚዝዎም ኣሎ። ብዝኾነ እዚኣ ገይረያ እየ። መሓዛ፣ ኦኬ፣ መሓዛ ንጉስ ክብሉ ዝደልዩ ኣለዉ። ገሊኦም እቶም መሓዛ ሃይራርኪ፣ ፈልጦ እንዴ፣ እቲ ላዕሊ ዘሎ ፈልጦ እንዴ፣ መሓዙ እየ ክብሉ ዝደልዩ ከዓ ኣለዉ። ዋላ ኣንስቲ ኣለዋ። ኦኬ፣ መሓዛ፣ ኦኬ፣ ክበሃሉ እንታይ? ፍፋትዑ ክበሃሉ፣ ገራትን ዘባራትዕዎም እዚኦም። ኤኒወይ ንዓታቶም ዘባራትዕዎም እዮም። ንሕና ዓርኮም እንዴ፣ ሕጂ ንኣብነት ሓደ ንፉዕ መዳራይ ድሕን ኣሎ። ኣነ ከምዚ ምምዳር ኬፍ ሂበኒ እንዲ መዳራይ ድሕን ኣሎ። ኣነ ሕጂ መሓዝኡ ክብል ደስ ይብለኒ። ከምኡ ዓይነት እዮም። ኣነ ናተይ ክምድር ይሕሸኒ። ከመይ ኣመዳድርኡ ርኤ ተማሂረ ናተይ ከማዕብል ከፍልጥ ይሕሸኒ። ብዝኾነ ናቱ መሓዝኡ እንዴ፣ ናቱ ዓርኩ እንዴ፣ ውላደይ ዕርኩቱ እንዲዮም ክብሉ ዝደልዩ ነገራት ኣሎ። ምክንያቱ ክስታይ የብሎም፣ ሂሮ የብሎምን። ኩሎም ቶም ሂሮ ጠፊኦም እዮም። እዚ ናተይ ሂሮ ክትብል፣ ሂሮ ማለት ንኣብነት ንሓደ ሰብ ትጥምቶ። ሕጂ ኣነ ኩሉ ግዜ ናተይ ኣቦ እዩ ነይሩ። ኦኬ፣ ሕጂ ትጥምቶ ሰብ ኣሎ። ኦ ማይ ጋድ፣ ከምዚ ክኸውን ብንእሽትኻ ተድንቆ ሰብ፣ ዋላ ዘድንቐን ኣንስቲ ነይረን፣ ዘድንቐን ኣዋልድ ነይረን፣ ዘድንቐም ኣወዳት መንእሰያት ዋላ ኣሰብኡት ነይሮም። ተመስገን ፈጣሪ ብዙሓት ድድንቑ ኣብኡ ኣከባቢ ኣነ ዓብየ። ኦኬ፣ እቶም በላሕቲ ድማ ተኣሲሮም እዮም። ነዞም ሃሱሳት ጠጠው ከብሎም ኣይክእሉን እዮም። ቀዳማይ ነገር ሃሱሳት እዮም፣ ከጥፍዎም ይኽእሉ እዮም። ኦኬ፣ ጋፍ ከብልዎም ይኽእሉ እዮም። ኣቢሎሞም እዮም፣ ኣቢሎሞም እዮም ከዓ ዋላ ኣሕዋቶም ከሎ ሕጂ ዝጓሃይ ኣለዉ፣ ግን ቱ ሌት። ኦኬ፣ ሓሚሞም ክተርፉ እዮም። ምክንያቱ ኦልሬዲ the damage is done። ካብኡ እንታይ ይመሃሩ? ሕጂ ክትስኡ ይኽእሉ ድዮም? ክንዲ ምንታይ ሓንጎሎም ተዓቢሱ ኣሎ? ኦኬ፣ ንእስነት ዕዳ ኢለ። ኦኬ፣ ንእስነት ዕዳ እዩ፣ ግን ስጋብ ሕጂ ውልቀ ዝኾኑ ኣለዉ። ሕጂ ስጋብ ሕጂ ወልፊ ዝኾኖም ነገራት ኣሎ፣ ኣብኡ ዘለዉ ኣሎ። ነዚኣቶም ኣገልገልቲ ትሕቲኦም የሰር ዳይ የሰር ኣለዉ። ኣንክልቶም ድዮም ዝብሎም፣ ከምዚኦም ኣንክልቶም ከምኡ ኣለዉ። ብንእሽቶም ኦኬ ተጋግዮም ኣይፈለጡን ክበሃል ይኽእል እዩ፣ ግን ስጋብ ሕጂ ኣለዉ። ኦኬ፣ እዚኦም ከዓ ክጥመቱ ክኽእሉ ኣለዉ። ድሕና ኣለኹም ከዓኒ ተበራበሩ። ንመበራበሪ እዩ፣ ንፅልኢ ይኮነን፣ ክንበራበር ኣለና። ምክንያቱ ኤርትራ ዘላቶ ህዝቢ ዘለዎ ኣብ ሙሉእ ዓለም ፅቡቅ ኣይኮነን፣ ብጣዕሚ ፅቡቅ ኣይኮነን። ንሕና ክንበራበር ክንክእል ኣለና፣ ክንነብር ክንክእል ኣለና፣ ክንበልዕ፣ ክንመሃር፣ ክንሓርስ፣ ክንሽቅጥ፣ እዚ ኩሉ ክንወልድ፣ ክንዘምር፣ ክንስዕስዕ፣ ክንነጥር ኣለና። ብፍቅሪ ምሽ ቅተሎም ኣብሎም። እዚ ክተርፍ ክኽእል ኣለዎ። ሰብ የጥፍኡ። እዞም ሃሱሳት ሰብ ብቀሊሉ ከጥፍኡ ማለት ኣይርድኦምን እዩ። ሕጂ ንኣብነት እዚኣቶም መብዛሕትኦም ካብ ገድሊ፣ ካብ ውግእ፣ ካብ ገለ ዝመፁ ብጣዕሚ ከቢድ እዩ ነዚኣቶም። ዋላ እዚ ኣነ ዝዛረቦ ዘረባ ክርዳእ፣ ኣነ እዚ ዝዛረቦ ኩሉ ግዜ ናይ ፍቅሪ እዩ። ንጠንቀቅ፣ ኣይንሙት፣ እንታይ ምዃኑ ኣነ ብዝከኣለኒ መጠን ኣብዚ ዝገልፅ፣ መብዛሕትኡ ኣነስ ከመይ ተሓንጎል ዝሰርሕ ኣነ ኣብዚ ዝዛረብ ዝያዳ ከመይ ፀቕጢ ከመይ ይፍጠር፣ መን ፀቕጢ ፈጥረላ ኣሎ ንኤርትራ፣ ንህዝቢ ኤርትራን እዩ ናተይ እንታይ ዝበሃል። ኣብዚ እዚ ዓይነት ሃይራርኪ ክፈጥሩ ዝደልዩ ኣለዉ። ኦኬ፣ ምክንያቱ ሓንቲ ዓዲ ዋላ እዚ ኣሜሪካ ኣለዎ። ኦኬ፣ ሓንቲ ዓዲ ሽግራ እሲሎም ኣብኡ ክበኣሱ ከብሉ ኣይግድሾምን እዩ። ሂቦም ወሽሾም። ኦኬ፣ ሽግር የለን፣ ከም ዝተገብረላ እንካ ክንሕግዘካ ኢና፣ ይተሓጋገዝዎም እዮም። ኦኬ፣ እዚ ሽግር ኣይኮነ። ሓደ ነገር ክምዕብል ገለ ድሕን ሪኦም ግን ፈልጢኦም ከመይ ገይሮም ጠጠው ኣብሎ። ድሕን ከምዚ ናይ እዚኣቶም ዓይነት ግን ኣብ ሙሉእ ዓለም ከምኡ ገይሮም እዮም ኣንበርኪኾሞ ንሙሉእ ዓለም ደንበርክኹኹም በዚኦም ከምዚኦም ዓይነታት ኣብ ሙሉእ ዓለም እዩ ዝደሎ። ኦኬ፣ እዚኦም ክልለዩ ክኽእሉ ኣለዎም ከይሰዓረሩ ክልል። ኤኒወይ፣ ኣብ ኤርትራ ብጣዕሚ ከቢድ እዩ። ኤርትራዊ ብጣዕሚ ብርቱዕ ብርቱዕ ሰብ እዩ እምበር፣ ከምቲ ዝነበሮም ናይ 50 ዓመት ሲ ቀደም ብዙሕ ነገር ገይሮም እዮም፣ ፀይቆም እዮም፣ ኣባላሽዮም እዮም፣ ዲስትራክሽን ፈጢሮም እዮም። ናይ ውግእ መሬት ገይሮም ሰብን እግዚኣብሔርን ዝሪኦ ብጋህዲ እታ ድመረተ ታኒካ ምሲሎም እዮም ኤርትራ። ሃውኤቨር፣ እቲ ሰብ ግን ልሳዕ ኣሎ። ኦኬ፣ ኣሎ። እቲ ኒሕ ናይ ኤርትራዊ ግን ስቲል ኣሎ። ብድኾነ ኣመንቲ ለውሃትን ግብረ ኢሉ ይገብሩ። ኦኬ፣ ኣመንቲ ኣለዉ፣ ለውሃት ግበሩ ተባላዎም ድገብሩ፣ ምክንያቱ እምነት ስለ ዘሎ። ምስ ተጋዲልካ ዝመጻኻ ሰብሲ ይጠልመካ ክትብል ኣይትሓስብን ኢኻ። ኦኬ፣ ኣነስ ብሓንሳብ ምን መዓልቲ ክሰርሕ ኣብ ከቢድ ስራሕ ድሕን ውዒለሲ ክትኣቱ ከለኻስ ንበይና ማይ ሰትያ ኣይተስትየንን ኢለ ኣነ ኣይኣምንን እየ። ኣብ ናተይ ሪያሊቲ የለን። ከምኡ እዩ ረኺቦም። ስለዚ ኣብዚ ብፍቕሪ ክንሕዞም ክንክእል ኣለና። ኦኬ፣ ብፍቕሪ ክንሕዞም ክንክእል። ክስቶ ከምዚ ገይሩ፣ ክስቶ እዚኦም ግዳይ እዮም፣ ኣክቹሊ ግዳይ እዮም። ምክንያቱ ኣብ ዓለም ጸሊም ድሕን ኮንካ ታሕቲ ሃይራርኪ ጻዕዳ፣ ቻይኒዝ፣ ዳሕራይ ከዓኒ ዓረብን ኢንድያን፣ ኣብ ናይ መጨረሽታ ጸሊም። እዚኦም ከምዚ ጸሊም ንጸሊም ከምዲ ክገብሩ ኣብዚ ናይ ብሓቂ ክረኣዩ ክኽእሉ ኣለዎም። እዚ ኣተሓሳስቦምስ ብጣዕሚ ውዱቕ እዩ፣ ብጣዕሚ ናይ ታሕቲ ታሕቲ እዩ። ኦኬ፣ ኣብቲ ቦታ ሲ ሃይራርኪ ክገብሩ ናይ ዓለም ሃይራርኪ ኣሎ። ከምዚ ድብለኩም ዘለኹ ጻዕዳ፣ ቻይኒዝ፣ እቲኦም ቻይኒዝን ኢንድያን ዓረብን ከማን ባእሲ ኣሎ። ንሕና ኢና፣ ንሕና ኢና ኣሎ። ፒሪየድ። እዚ ክትፈልጡ ክትክእሉ ኣለኩም ደቂ ነጋት። እዚኣቶም ክልለዩ ክኽእሉ ኣለዎም። ኣትሊስት ኣብ ኤርትራ እፎይ ክንብል ክንክእል ኣለና። እዚኦም ንምንታይ እፎይ ከብልዎ ንኤርትራ ዘይከኣሉ? እዚኦም ክግለፉ ክኽእሉ ኣለዎም። ዋላ እቶም ሃሱሳት ደቀባት ክግለፉ ማለት ክወርዱ ክኽእሉ ኣለዎም፣ ኣብ ታሕቲ ክኾኑ ኣለዎም። እቶም ንኤርትራ ንህዝቢ ኤርትራን ሓፍ ከብልዋ ኣብ ሙሉእ ዓለም ዘሎ ኤርትራዊ ክጥምትዎ ዝኽእል ሰብ ክመጽእ ክኽእል ኣለዎ። ፒሪየድ። ኦኬ፣ ኦኬ፣ ንግስነት ገንዘብ ወርቂ ዝደልዩ ኢለ እየ፣ ትግራይ ትግርኝ ክሰርሑ ዝደልዩ ኢለ እየ። ሽግር ኣይኮነን ትግራይ ትግርኝ ክሰርሕ፣ ግን እቲ ዓሊ፣ እቲ ኣሰራርሕኡ ጽቡቕ ኣይኮነን፣ ጽቡቕ ኣይኮነን፣ ብፍቕሪ ኣይኮነን። ትግራይ ትግርኝ ድሕን ክትሰርሕ ኮንካ፣ ኦኬ፣ ንምንታይ ትግራይ ትግርኛ ትሰርሕ? ንምንታይ ሙሉእ ኢትዮጵያ? ኣንድነት እኮ ከምኡ እዮም ዝብሉ ዝነበሩ። ንሕና ምሽ ኤርትራ ኮይና በይንና ክንፍለ ኢልና? ኦኬ፣ ተፈሊና ንምንታይ ብሰላም ክንነብር ዘይንኽእል? ንምንታይ እዚ ንህዝቢ ኤርትራ ድብፅበፅ ዘሎ በዚ ካብዚ ድመፀ ኢኻ? እዚኦም ወይ ሓንቲ ኢትዮጵያ ወይ ዓባይ ዓባይ ትግራይ ትግርኛ እዮም ዝደልዩ። ምክንያቱ ኣብኡ እዮም ክነብሩ ዝኽእሉ ከም ደቀባት ኮይኖም፣ ምክንያቱ ዓዲ ኣለዎም ኣብቲ ኢትዮጵያ። This is fact። እዚ ሓቂ እዩ። ካብዚ ክንሃድም ኣይንኽእልን ኢና። እቶም ትፀልኡኒ ፅልኡኒ። ሪሊ። ምክንያቱ ኢናፍ ኤርትራዊ ዝባሳጨን ዝባሳበስን ነብሱ ዝቐትል ዘሎ። ኢናፍ። ኤኒወይ፣ ኣብዚ ሃይማኖት፣ መንነት፣ ኣውራጃ የለን። እዚኦም ኣይግድሾምን። ኣውራጃ የብሎም፣ ሃይማኖት የብሎም፣ መንነት የብሎም። They don't care። ዝግድሾም ኣብ ላዕሊ ኮይኖም ነቲ ህዝቢ ክፀቕጡ፣ ገንዘብ ክገብሩ፣ ደቆም ደቆም ከውሕሱ። ክወሓሱ ድዩ? I don't know። ብጣዕሚ ሕዝነኒ እዚ። እቶም ቆልዑት ኣይ ብኢዶም ኣይ በእግሮም ኣብቲ ገዝኦም ስለ ዝተወለዱ ሽግር ኣሎ። ከመይ ከመይ እዮም ክኾኑ ፅባሕ ንጎ ኣይፈልጥን። ብዝኾነ እዞም ሰባት እዚኣቶም እዚኦም ሃይራርኪ ዘለዉ ኣይግድሾምን እዩ። ንዓኻ ግን ሃይማኖት ህቡኻ፣ ሃይማኖት ናይ ሃሱሳት እዩ። ኣነ ተዛሪበ እየ። ስኩል እዩ፣ ስኩል ኦፍ መንገዲ ፅድቂ እዩ። ከመይ ነፍስኻ ተኣሊ እዩ። ኦኬ፣ ከመይ ንብረትካ እቲ ከመይ ሓዳርካ ደቅኻ ተኣሊ እዩ። ግን ከም ካሊኦም ዝብልዎ፣ ምክንያቱ ብሃሱሳት ስለ ዝምሃርዎ። ኤኒወይ፣ ኣውራጃ ኣይግድሾምን እዩ። ኦኬ፣ ድርዒ ኣይፈልጡን እዮም። ኦኬ፣ ኤርትራ፣ ኦኬ፣ ትግራይ፣ ኤርትራ፣ ኣምሓራ፣ እዚ ንዕኦም ንዓና እዩ እምበር እዚ ኣይግድሾምን እዩ። ኣምሓራ ኣይግድሾም፣ ኤርትራ ኣይግድሾም፣ ትግራይ ኣይግድሾም። ንሳቶም ከመይ ገይሮም ፓወርፉል ይኾኑ? እዚኦም ናይ እንዳ ሃፀይ መፀ። ኮመን ሰንስ ኣብ ርእሲኡ ካ ድሕን ንሕስብ ኣቢልክሞ እኳ እዚ ጋገዛኻ ዓድኻ ትነብር። ኣነ ኤርትራ፣ ኣነ ኢትዮጵያ፣ ኣነ ገለመታት ዘብል የብልካን። ኣብ ደለኻዮ ቦታ ብስነ ስርዓት በትሐ ዳባኻ ትነብር። ግን ከምኡ ክነብር ሰብ ኣይደልዩን እዮም እዚኣቶም፣ ምክንያቱ ኣብኡ እዮም ዝሰብሑ። ኦኬ፣ ኣይ ቲንክ ትወዲአ ድየ? ኦኬ፣ ራእይኦም ራእይ ኤርትራውያን ኣይኮነን። ኦፍ ኮርስ እዚኦም ኣነ ራእይኦም ራእይ ኤርትራዊ ኣብ ሙሉእ ዓለም ካብ ድዕዘብ ጸኒሕሉ ኣብ ውሽጥን ኣብ ደገን። ግን ኤርትራ ግን መፍረ ናይ ካልእ ሃገራት ወተሃደራትን፣ እቶም ኤርትራውያን ከዓኒ ተፈርዮም ወተሃደራት ኮይኖም ናብ ካልእ ዓዲ ከይዶም ክጠፍኡ። ንምንታይ? እዚኦም ናይ ብሓቂ ኤርትራውያን ነይሮም እንተትኾኑ እዚ የፍቅዱ እዮም። ረሲዖም እቶም ሃሱሳ ኤርትራውያን ደቀባት። እዚኣቶም ግን እዞም ምጽኣት፣ ኦኬ፣ እዞም ድመፁ እሳቶም፣ ኦኬ፣ ይመስለኩም፣ ንደቆም ከ ይሰድዎም ድዮም? ደቆም ኣብኡ ይኸዱ እንድዮም፣ ኣብኡ ይኸዱ እንድዮም፣ ግን ጽቡቅ ገይሮም እዮም ዝረኣዩ። ደቆም ጽቡቅ ገይሮም እዮም ዝረኣዩ። ኦኬ፣ ኣነ ቅድሚ ሕጂ ተዛሪበሉ እንድየ፣ እሱ ኣይዛረበሉ እንድየ። ኦኬ፣ ድኻ መሓዛ ድኻ። ኦኬ፣ ድኻ መሓዛ ድኻ። እዚኣቶም ከዓኒ፣ ኦኬ፣ ምሕዝነት ኣለዎም፣ ካብ ወለዶታት ምሕዝነት ኣለዎም። ክትፈልጡ ክትክእሉ ኣለኩም። ኦኬ፣ ስድራ ቤቶም ብሓደ ዓይነት መንገዲ እዮም ናብ ኤርትራ መፂኦም። ገሊኦም ፅቡቅ ገይሮም ይፋለጡ እዮም። ተደዋዊሎም፣ ተዘራሪቦም፣ ብውስጣ ተለኣኣኾም ዝተኣኻኸቡ እዮም። እዚ ክንፈልጦ ክንክእል ኣለና። ኦኬ፣ መንእሰይ እንተ ኣብ ተጠንቀቕ። ሕጂ ንኣብነት መንእሰይ ኤርትራ ኣብ ተጠንቀቕ ኣሎ። እዚ ዓቢ ጸቕጢ፣ ዓቢ ናይ ሜንታል ሄልት እዩ ድፈጥር። እሹ ሜንታል ሄልት እሹ ድመጽእ ጸቕጢ፣ ነፍሰ ጽልኣት፣ ነፍሰ ቅትለት፣ ኣብ ደይ ቦልቦልኻ ምእታው፣ ኣብ መእሰርቲ፣ ኣብ ብዙሕ ቦታታት ዝኣቱ ዘሎ ኣብ ዓለም ኤርትራዊ። ምኽንያቱ ጸቕጢ ስለ ዘለዎ። ውልድ ክብል ኣቦኡ ጸቕጢ፣ ብሓጎኡ ጸቕጢ፣ ንሱ ጸቕጢ፣ ሰለስተ ጀነሬሽን። እዚኦም ሰለስተ ጀነሬሽን በጺሖም ኣብቲ ሃይራርኪ ኮይኖም። ሰለስተ ጀነሬሽን ንኤርትራ ኣብ ውግእ፣ ኣብ ውግእ፣ ኣብ ውግእ፣ ኣብ ሕሰም፣ ኣብ ሜንታል ሄልት፣ ኣብ ጽላለ፣ ኣብ ነፍሰ ቅትለት፣ ኣብ ነፍሰ ጽልኣት እዩ። ድሕሪ ሓደ ሰብ ቀቲልካ ነፍሰ ጽልኣት እዩ። እዚኣቶም ከማን እኮ ነፍሰ ጽልኣት እዩ ዘለዎም። ኣነ ብዙሕ ኦልሬዲ ሰሪሐዮ እንድየ እዚ ቅድሚ ሕጂ። ብዝኾነ እቲ ሰራዊት፣ ኦኬ፣ ሰራዊት ኤርትራ እዩ። የስ፣ ሰራዊት ኤርትራ እዩ። ግን እቲ ሰራዊት ሕጉስ ኣሎ ድዩ እዚ ዝግበር ዘሎ ክሰምዕ? እቲ ሰራዊት ሕጉስ ኣሎ ድዩ ደቁን ነፍሱን ንሱን ኣብ ካልእ ቦታ ከይዱ ክመውት? እቲ ሰራዊት ሕጉስ ኣብ ትሕቲ ጉድጓድ ክነብር፣ ከይወለደ፣ ከይበልዐ ከይደቀሰ ኣብ ተጠንቀቅ። እዚ ሰራዊት ሕጎስ እዩ። ነንዓኹም ኣነ ሂበኩም ኣለኹ፣ እዚኣ ክትወስድዋ። ሕጎስ እዩ ንዓኻ ንሕልናኻ እዩ። ሕጎስ እዩ ድሕን ኢልኩም ንሕልናኹም። ከይፈተዉ ነቲ ዓዲ ፕሮቴክት ይገብርዋ፣ ይከላኸሉላ ኣለዉ ዶ? የስ። ሕጎስ ድዩ ሓሶት? መዓንጣ ኦፍ ኮርስ ፈልጡ እንድዮም። ኢሞሽናሊ ብላክሜል ዝበሃል ነገር ኣሎ። ዓድኹም ተወሰደት፣ ደቅኹም ተዘመቱ፣ እዚኣ እዚኣ እንዳተባህሉ እዚኣቶም ኮፍ ኢሎም ነቶም ሰራዊት ኣብ ተጠንቀቅ። ዓዶም እያ። ሰራዊት ኤርትራ ዓዶም ስለ ዝኾነ ናይ ግድን እዩ ክከላኸሉላ። ነቶም ነዚኦም ዝቐርቡ ግን ኣነ ከም ዝሰማዕኮ ሰስዒቦም ከማንስ ኣብ ሰንትራል ኣብ ሲቲ እዮም ደምፅዎም ተባሂሉ። ብጣዕሚ ድሕዝን፣ ብጣዕሚ ድሕዝን። እዚ ግን ብጣዕሚ ከቢድ እዩ። ፅባሕ ንጎ ከመይ ገይሮም እዮም ክነብሩ? ኩሉ ነገር ክሓልፍ እዩ። ኩሉ ነገር ክቕየር እዩ። ዋላ እዚኣ መዓልቲ እዚኣ ክትሓልፍ እያ። ኩሉ ነገር ክቕየር እዩ። ከመይ እዮም ክኾኑ? ኩሉ ከዓ እቲ ዝግበር ምስጢር ሲ እቲ ኤርትራዊ ሕጅስ ፈሊጥዎ እዩ። ተሓብአ ነገር የለን። ከመይ እዮም ክኾኑ? ኤኒወይ፣ ህዝቢ ናፅነት ኣምፂኦም፣ ህዝቢ ናፅነት ኣምፂኦም እዮም ኢሉ ሸለል ኢልዎም። ህዝቢ ናፅነት እንድዮም ኣምፂኦም፣ ድሓን ድሌቶም ይግበሩ ኢሎም። መን ምዃኖም ግን ኣይፈለጥዎምን። መን ምዃኖም ኣይፈለጥዎምን። መን እዮም ከቶም ናፅነት ዘምፅኡ? ኣበይ ኣለዉ? ኣብ ትሕቲ ጉድጓድ። ዋይ ኤርትራ ሲ ዓዲ ፃድቃናት ንምንታይ ምድረ በዳ ትኸውን? ንምንታይ ምድሪ እስር ቤት ትኸውን? ተባራበር ኤርትራዊ። መራሕቶም ደቀባት እዮም ኢሎም ይኣምኑ። መራሕቶም ደቂ ኤርትራውያን እዮም ኢሎም ኣሚኖሞም። እዚኣቶም ግን መን ምዃኖም ባዕሎም እዮም ዝፈልጦም። ዋላ ሓቲትካዮም መን ኢኻ ኢልካ ከማነይ ደቂ ደጋውስ ኣይነግሩን እዮም። 100 ካብ 100 ኣሚኖም ተጓዒዞም ስጋብ ሕጂ፣ ስጋብ ሕጂ። ኦኬ፣ ኣሚኖም እዮም ተጓዒዞም። ዝኣመንካዮ ሰብ ክጠልመካ ግን ጌጋ እዩ። ኦኬ፣ ግን ዓቢ ትምህርቲ ኤርትራውያን ተማሂሮም ኣለዉ ኣብዚ። ዓቢ ትምህርቲ፣ ዓቢ ትምህርቲ። ኦኬ፣ ገሊኦም ይሕዋቶም ቀቲሎም። ሕድሕድ ነይሩ፣ ሕድሕድ ውግእ ናይ ህዝባዊ ግንባርና ጀብሃን ነይሩ። ዳሕራይ ከማነይ ኣብ ውሽጢ ህዝባዊ ግንባር መዓት ምቕታል፣ ከምኡ መዓት ቅትለት፣ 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 ቅትለት። መን እዚኣቶም ከውሕሱ ማእታን? እዚ ክዝረብ ክኽእል ኣለዎ። ሓባቢእካ ዝኸይድ ነገር የለን። ኣብዚ ከማኒ ጥዑያት ክህልዉ ይኽእሉ እዮም። ቁሲሎም ተጎፊፎም ዝኣተዉ፣ ከይተረድኦም ዝተፀግዕዎ ሃሱሳት፣ እምዚ ሃሱሳት እዚኦም ከነድሕኖም ክንክእል ኣለና። ኮንቸስ ክንከውን ክንክእል። እንታይ እዩ ዝግበር ዘሎ? ይኣክል። ሕጂ በቃ እዚኣቶም ኣብቲ ዝበፅሕዎ ላዕሊ፣ ኩሉ ግዜ ላዕሊ ምሽ ትበፅሕ፣ ካብኡ ንኔው ኣይትኸይድን ኢኻ። ኣኺሉ እዩ። ኣይግድን። ትንፋሕ፣ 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 ልዕሊ ላዕሊ የለን። ላዕሊ በፂሖም እዮም እዚኦም ኦልሬዲ። ምውዳቕ እዩ ሕጂ። ናቹራል ከምኡ እዩ። ሃይ፣ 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 ኸይድ ናይ ግድን እዩ ክምለስ። እዚ ናቸር እዩ፣ ነቸር እዩ። ዋላ ሓደ ሰብ፣ ኣነ ዋላ ሓደ ሰብ ክልውጦ ዝኽእል ነገር የለን። ሶ ክወድቁ እዮም። ግን ክልለዩ ክኽእሉ ኣለዎም። ክወድቁ ማለት ነጋቲቭ ክወርዱ እዮም፣ ማለት ክእለዩ እዮም። ማለት ድሕውያ ንኤርትራ ሲ ድሕዊ ነቲ ህዝቢ ኤርትራ ኣብ ውሽጥን ኣብ ዓድን ዘሎ ኤርትራዊ ዝሕዊ ክመጽእ ኣነ ተስፋ ገብር። ካብ ድኾነ ይኹን ሓንጎሉን ልቡን ጥዑይ ነብሱ ድፈለጠ ክመጽእ ኣነ ተስፋ ገብር። ምናልባት ካብኣቶም ሓደ ይበራበር ይኸውን። እግዚኣብሔር እንታይ ይበሃል፣ እንታይ ይሰኣኖ? ግን ኣከባቢኻ ይጸልወካ እዩ። እዚ ሪሰርች ተገይሩ እዩ። ኣከባቢኻ ይጸልወካ እዩ። ኣብ ሓደ ቦታስ ትኪ ኣትኪኾም፣ ሕጂ ነቲ ጫፍ ዘሎ ሰብ ንኸይወፅእ ነጊሮሞ፣ ትኪ ከነትኪ ኢና እሞ ከይትወፅእ ኢሎሞ። ሕጂ እንተትወፅእ ነይሩ ንሱ፣ ኩላቶም እቶም ኮፍ ኢሎም ከቢቦም ዝነበሩ ምስ ወፁ ነይሮም። እሱ ጥቓ ኣፍ ደገ ኮፍ ኢሉ ኮንፊደንት፣ ብፅቡቕ ስምዒት ኮፍ ስለ ዝበለ፣ ትኪ እንዳተኸኸ ንዕኡ ኣሚኖም ኮፍ ኢሎም። ናይ ብሓቂ ትኪ ተኮይኑ ክሞቱ ነይሮም፣ ግን ኤክስፔሪመንት እዩ ነይሩ። ኦኬ፣ ስለዚ እዚኣቶም ከዓኒ ኣብዚኣቶም ጥዑያት ክህልዉ ይኽእል እዮም። ግን ኦኬ፣ ጥዑይ ከይሰርሑ እቲ ኣከባቢ ይገዝእ እዩ። ስለዚ ክንምሕሮም ክንክእል ኣለና። ክንምሕሮም ክንክእል ኣለና ማለት፣ ክንምሕሮም ማለት ሲ ካብኡ ኣውሪድናስ ካልእ ሰብ ከነብል። ድምሕሮ፣ ኣነ ይምሕር፣ ንስኹም ኣይትምሕሩን፣ ምሕረት ካብ ፈጣሪ እዩ። ግን እቲ ህዝቢ ከዓ ዕዳ ተደኣ ኣለዎም ምስኦም ክተሓሳሰብ እዩ። ክንምሕሮም ማለት ሲ ከነድሕኖም፣ ከነርሕቆም ካብቲ ግብሮም ሲ ከነውርዶም ክንክእል ኣለና። ካልእ መፅዩ ነቲ ህዝቢ ነቲ መሬትን ክሕዊ ምሕዋይ ደሊና ኣለና። ኦኬ፣ ሃፍታም ሃገር ን30 ዓመት፣ ኦኬ፣ ጠጠው ከተብላ ፅልኣት ናይ ነብስኻ እዩ። ፅልኣት ናይ ነብሲ ሓደ ሰብ፣ ኦኬ፣ ዋላ ሓንቲ ደይገብር ሃገር ሒዙ ኣነ ሓላፊ ኢሉ እሞ ዳሕራይ ከዓ ሓሪራ ክብለካ ፅልኣት ናይ ነብሲ እዩ። ኣርባዕተ ነጥቢ። ኣነ ተማሂረ ኣለኹ ናይ ሳይኮሎጂ። ኦኬ፣ እሳ እያ መልሳ። ፒሪየድ። ኦኬ፣ ኤርትራዊ ኣየስጉጉን እዩ። ኤርትራዊ ንኤርትራዊ ኣየሳጉጓን እዩ። እዚኣቶም ኤርትራውያን እንተትኾኑ ነይሮም ንመንእሰይ ኤርትራ ኣይመሳጋገዎን ነይሩ። ኣነ ክንደይ ግፍዕታት ከይተረዳእኒ ሲ ኮንሽስ ኣይነበርኩን። ምክንያቱ ኣሚነ ንሳቶም ተጋደልቲ ኣትዮም ዓዲ ፅቡቅ ገይሮም መመሓዳደርለዋ ግን ኣይኮነን። እዚኦም ናይ ብሓቂ፣ ኦኬ፣ ንህዝቢ ኤርትራ ፍቕሪ እንተትነብሮም ነይሩ መንእሰይ ደድልየካ። እዚኦም ከኣሪጎም ኦልሬዲ ልዕሊ 50ታት እዮም። ኦኬ፣ መንእሰይ እዩ ዘድልየካ ከምቲ ንስኻ ትደልዮ ጌርካ ከተተሓላልፈሎም ክትክእል ኣለካ። ኣነ ድዛረብ ዘለኹ እኳ ኣነ ንዓይ ዋላ ሓንቲ ኣብዛ ዓዲ እየ ዝቕመጥ፣ ግን ከመሓላልፎ ክኽእል ኣለኒ። እቲ ሰብ ፅቡቅ ክነብር እሞ ሰብ ካብ ሙሉእ ዓለም ከይዱ ኣብቲ ሃገር እቲ ፅቡቅ መድሃኒት ፈውሲ ዝኾነ ኣየርን ፀሓይን ኣተንፊሱ ክሓዊ እሞ እቲ መሬት እንደገና ክልምልም ትህብ ትወሃብ። ኦኬ፣ ሕጂ ንኣብነት ጀብሃ ተባሂሉ ተጀሚሩ ቅድሚኡ ነይሮም እንድዮም። ኦኬ፣ ኣብዚ ሕጂ ብዙሕ ምስጢራት ኣሎ፣ ብዙሕ እግዚኣብሔር ኣሎ ክወፅእ። ኦኬ፣ ጀብሃ ተፈጢሮም ህዝባዊ ሓይልታት ኮይኖም፣ ህዝባዊ ግንባር ኮይኖም፣ ህግደፍ ኮይኖም፣ ንደመር ኮይኖም። እዚ ፕሮሰስ ናይ እዚኣቶም እዩ። ኣብ ውሽጡ ከማኒ ሕቡእ ሰልፊ ነይሩ። ኦኬ፣ ሕቡእ ሰልፊ ነይሩ ነዚኣቶም ድሓሊ። እዚ ኩሉ እዚ እቲ ታራ ተጋዳላይ ኣይፈልጥን እዩ። እዚታት ከይፈለጡ፣ እዚታት ከይፈለጡ ዝተሰውኡ፣ ተመስገን ኣምላኽ እንኳዕ እዚታት ኣይፈለጡን። እቶም ዘለዉ ኣነ ብጣዕሚ ይሓዝነሎም ከማኒ መሳኪን። ሰንኪሎም፣ ዓዊሮም፣ ኣሪጎም፣ ገንዘብ የብሎም፣ ገለ የብሎም፣ ሕክምና እንዳለመኑ እዚኣቶም ክቆፃፀሩ ብጣዕሚ የተሓሳስበካ። ኣይደኖ ክንደይ ተዛሪበ። ኦኬ፣ ኣብዚ ናይ እዚኣቶም ኣብዚ ሃይራርኪ ክመፁ ሲ፣ ኦኬ፣ ክንደይ ነገር እዩ፣ ክንደይ ተሰዊኡ። ኦኬ፣ መን እዩ ከሲቡ፣ መን እዩ ከሲሩ? ኦኬ፣ እዚኣቶም ናብዚ ክመፁስ መን እዩ ከሲሩ፣ መን እዩ ከሲቡ? እዚ ቆልዓ ወዲ 5 ዓመት ዝፈልጦ እዩ። ኦኬ፣ መን ከሲቡ? ኦኬ፣ ደቆም ዘምሃሩ፣ ዝተምሃሩ፣ ገንዘብ ዝገበሩ፣ ኣብቲ ሃይራርኪ ዘለዉ። ኦኬ፣ መን ከሲሩ? ኣደ ስውእ፣ ኣደ ስውእ። ኦኬ፣ ኣደ ወደባት ኤርትራዊ ኣደ ስውእ እዚኣ ከሲራ። ደድ ወለደቶም ስጋብ ሕጂ ከማን ትህብ ኣላ። ኦኬ፣ ምክንያቱ ይበሃል እዩ፣ ኣነ ካብ ጅባይ ደምፀኾ ኣይኮነን። ጉንበት ሰባት ወያነ ኣብኡ ተዓሊሞም፣ ሶማልያ ኣብኡ ተዓሊሞም፣ ኣብ ብዙሕ ቦታታት ከይዶም ከዓኒ ኤርትራውያን ከዓ ኣብ ምንቲ ምንታይ፣ ኣብ ምንቲ ምንታይ ማህፀን ኤርትራዊ ዝወለደቶ ብሉፅ ሰብ ነዚኣቶም ክብል ዝጠፍእ? እተን ነዚ ክፀንሑ ኢለን ዝዛረባ ክልተ ግዜ ምሕሳብ የድልየና እዩ። ኣነ ክጠንቀቐክን ኢለ ዘይኮንኩን፣ ሕልና ንግበር፣ ሕልና ግበራ። ኣለም ከማኽን እንደ ነይረ፣ ግን ብዝበዝሐ ሕጂ ቴክኖሎጂ ስለ ዘሎ ብዝበዝሐ ብስእሊ ብጭብጥታት ይረአ ኣሎ። ቀደም ኣይነበረን። ኦኬ፣ ሕጂ ግን ብጭብጥታት ብስእልታት ይረአ ስለ ዘሎ ክንፈልጥ ክንክእል ኣለና። ኦኬ፣ ናይ ኤርትራውያን ትግራይ ማለት እዚ ዝዛረቡ ዘለኹ ነዚኦም ትግራይ ኮይኖም ኣምሓሩ ኣለዎም፣ ኦሮሞ ኣለዎም፣ ገለመለ፣ ግን ትግራይ ፀሊኤ ማለት ኣይኮነን። ትግራይ ዓዶም ኣለዎም። ኦኬ፣ ድሕን ትግራይ ትፀልእ ተብልኩም ከዓኒ ኣነ ሽግር የብለይን። ኦኬ፣ ትግራይ ማለት ኣይኮነን እዚኦም። ኦኬ፣ ዓሌት፣ ሃይማኖት፣ ኣውራጃ የብሎምን። ኢንፋክት ነታ ዓሌት ኣውራጃ ገለ ክድምስስዎ ደልዩ፣ ምክንያቱ የብሎምን። ኣነ ኣውራጃ ኣለኒ፣ ብኣውራጃ ኩርዕቲ እየ። ኦኬ፣ ዋላ ነቲአን ኩለን ኣውራጃታት ናይ ኤርትራ ከዓ ኣነ ብጣዕሚ ኩርዕ ኣለኒ። ነናተን ፅባቐ ኣለወን። ከምኡ ክህልወካ ከሎ ኢኻ ከዓኒ ስርዓት ትገብር፣ ትጥንቀቕ፣ ከይርከበና ኢልካ ላዕሊ ትበፅሕ። ቁፅሪ ድሕን ኮንካ ግን ቁፅሪ ኮንካ ኢኻ ትተርፍ። ቁፅሪ 8 ተጋጊ ሰዋት ሓማሴን ተጋጊ፣ ሰራየ ተጋጊ፣ ኮለ ግዛይ ባርካ ሰኒሒት፣ ኮሽን ማርክ ኣይስም ደስ ኣይብለካን። ኦኬ፣ ንምውዳቕና እንዲ ክንበራበር ክንክእል ኣለና። ሰብ ኩርዕ ክኸውን ኣለዎ ብመንነቱ፣ ብኣውራጅኡ፣ ብሃይማኖቱ፣ ብሕብሩ፣ ብመልክዑ፣ ብሽሙ ኩርዕ ክኸውን ክኽእል ኣለዎ። ምክንያቱ ከምኡ ካልእ ሰብ ዝተፈጠረ የለን ኣብዚ ዓለም። ዩኒክ ኢንዲቪጁዋልስ ኢና። ኦኬ፣ ሃፍታም ሃገር ኢለ እየ። ከመይ እዮም ንዓለም ዘላለዩና? እወ፣ እዚኣቶም ሲ ንኤርትራ ሲ፣ ኤርትራ ሲ ብእውነት ቀደም ሲ ፅቡቅ እዩ ድፍለጥ ነይሩ። ብጭውነቶም፣ ብደይሕሱ፣ ደይሰርቁ ጭዋታት ህዝቢ ከምኡ ስለ ዝነበረ፣ ከምኡ ሕጂ እዚኣቶም ሲ ከመይ ዓይነት እዮም ንኤርትራ ከላልይዋ ደልዮም ዘለዉ? ከምኣቶም፣ ከም ናታቶም ኣተሓሳስባ። ፋክት እዚ ኣነ ሕሱ የለኹን፣ ኣብ መሬት ዘሎ እዩ። ኦኬ፣ እሳ እዚኣ ነቶም ብዓዶም ዝሓስቡ ኣደስኪሎሞም፣ ኣሲሮሞም፣ ኣሲሮም ጨውዮሞም ወዘተ። ብኤርትራ ዝሓስብ ክሓቅቅ ክኽእል ኣለዎ። ወይ ግን ሰብ ደይዛረብ፣ ምንታይ ሰብ ናይ ብሓቂ ሰንሲር ኮይኑ ካብ ልቡ ኣነ እቲ ናተይ ኣንነት ኣውዲቐ፣ ኦኬ፣ ምስዚ ክስቶ ክሰርሕ እየ ደይብል። ናትና ጥራሕ፣ ናትና ጥራሕ፣ ናትና ጥራሕ፣ ናተይ ጥራሕ፣ ናተይ ጥራሕ፣ ኣነ ክፍለጥ። ሓደ ነገር ድሕን ሓደ ገይሩ ካራክተር ኣሳሲኔሽን ከምዚ መስል፣ ከምዚ ገብሩ፣ እዚ ነይሩ፣ ከምዚ ስርሑ ገለ መለ ጌጋ፣ ጌጋ። ንሕና ክሓልፈልና ድሕን ኮይኑ ነቲ ፅቡቅ ድዛረብ፣ እቲ ፀፅቡቅ ጥራሕ ክነልዕል ክንክእል ኣለና። እቲ ጌጋ ናይ ሰብ ስጋ እንድዩ ክንገድፈሉ ክንክእል ኣለና። ኢናፍ እዚኦም ኣለውና፣ እዚኦም ኣለውና። ነዚኦም ዲል ግበር መጀመርታ። ካብ ምሳኻ ሓውኻ ዘብል ዘሎ ዋላ ሓውኺ። ኦኬ፣ መዓት ሃሱሳን ከዓ ኣስተቢልና ኣለና። ሌትሊ መዓት ሃሱሳን ወፂኦም ተዛሪቦም ኣለዉ። ኣነ በቲ ዳይሜንሽን ክዛረብ ከለኹ፣ ንኣብነት ሕጂ ወረቀት መሲለኩም፣ ከምዚ ዋን ዳይሜንሽን ኣነ ከምዚ ምሂረኩም ኣለኹ፣ ከምዚ ክልተ ዳይሜንሽን፣ እቲ ኣንደርስታንዲንግ ከምዚ ተደኣ ኮይኑ፣ ትርድኢት የብሎምን። ከምዚ ተኮይኑ ኣትሊስት ይርዱ። ዳሕራይ እንደገና ስኩዌር ተኮይኑ ከዓኒ ክርድኡ ይኽእሉ። ሶ እቲ ሓንጎል ኣበይ ኣሎ? በዓል መን እዮም እዞም ሃሱሳን ወፂኦም፣ ነቲ ሰብ እንዳጠፍአ ኤርትራዊ፣ ኤርትራዊ፣ ኤርትራዊ ብሉ ሕምም ብሉ ናይ ልቦም፣ ግን እቲ ኤርትራዊ ዘድልዮ ኣይገብሩን። ምክንያቱ ኣጣማምትኦም ሓደ ዳይሜንሽን ስለ ዝኾነ ክርእዩ ኣይኽእሉን እዮም። ቶታል ኣንደርስታንዲንግ የብሎምን። ኣይ ሆፕ እዚኣ ተረዲእኩማ ትኾኑ። ኣማዕብልዎ ሓንጎልኩም። ከ እንታይ ትብለላ ኣዜብ? ኣማዕብልዎ። ቶታል ኣንደርስታንዲንግ። ሓደ ሰብ ገለ ክብለካ ከሎ እንታይ ማለት እዩ? እንታይ ማለት እዚኣስ እንታይ ማለት እያ? ንምንታይ ከምኡ ዝብል? ካበይ ተበጊሱ ናበይ ክኸይድ ደልዩ? እዚ ክንብል ክንክእል ኣለና። እኔ ሞር ቪድዮታት ከውፅእ እየ። ኦልዶ ቢዚ እየ ዘለኹ፣ ግን ከውፅእ ክፍትን እየ። ምክንያቱ ንእሽተይ ስሎው ኮይና፣ ስሎው ኮይና። ኣብ ክንዲ ሕጂ ሰብ ፈሊጡ፣ ክንዲ ንተኣኻኸብሲ፣ ጥራሕ ኣብ ደሎ ሰብ ነናቱ፣ ነናቱ ናይ ጥቕሚ ጥራሕ ኮይኑ። እቶም ናይ ጥቕሚ፣ ናይ ጥቕሚ፣ ኦኬ፣ ሽግር ኣይኮነን፣ ክነብሩ ስለ ዘለዎም። ግን እቶም ናይ ብሓቂ ኣብ ሓደ ሰሚርና ገለ ለውጢ ክንገብር ኢና ዝብል ሰብ ግን ክገብር ክኽእል ኣለዎ። ናቱ ዲፈረንት ኣቢሉ ኣብ ርእሲኡ ከዓኒ ምስ መን ትሰርሕ ከዓ ክትፈልጥ ክትክእል ኣለካ። ኣብዚ ከይንምለስ ኣነ ከምኡ እየ ዝርኢ። እዚ ኣብ ደገ ከማኒ ኣይ ቲንክ ከምዚ እዩ ዝስራሕ ዘሎ። ስቲል ካብ ርኳን ተሓፂብካ ናብ ርኳን። ኤኒወይ፣ ተስፋ ከቁርፀኩም ኢለ ዘይኮንኩስ ግን ከምኡ እዩ ዝረኣየኒ ዘሎ። ስለዚ ኣይ ቲንክ፣ ኤክስኪውዝ ሚ፣ ንፈልጥ ክንክእል ኣለና። ኦኬ፣ እዚኣቶም ናይ ጉንበት ሰበት ገይረ ሰና ልባና። ኦኬ፣ ኦኬ፣ እዞም እዚኣቶም ስነ ልቦናኦም ኢትዮጵያውያን እዮም። ሽግር ኣይኮነ፣ ኢትዮጵያ ሽኮሪና ዓዲ፣ ሽኮሪና ዓዲ እዩ። ግን ስነ ልቦናኻ ድሕን ናይ ኢትዮጵያ ኮይኑ፣ ኦኬ፣ እንታይ ትገብር ኣብ ኤርትራ ኣለኻ? እስኻ ኢትዮጵያዊ ስነ ልቦና ስለ ዘለካ ሲ ንኤርትራ እዚ ኩሉ ደም ፈሲሱ፣ እዚ ኩሉ ናይ ኢደን ናይ እግረን ናብቲ ናተን ሰውራ ዘእተወኦስ ንስኻ ሕጂ ኢትዮጵያ ክትመልሰኒ? ኢትዮጵያዊ ድሕን ስነ ልቦና ኣለካ ንኢትዮጵያ ትኸይድ። ንኤርትራ ስነ ልቦና ዘሎ ኣብ ኤርትራ ክነብር ግደፍዎ። ኦኬ? መን ከሲሩ ተዛሪበ እየ። ኦኬ፣ ከመይ እዮም፣ ኦኬ፣ ንዓለም ዝብሎ እዚ ኢለየ እየ ናይ ትግራይ ኢልና ኣለና። ነቶም ካብ ዓዶም፣ እዚኦም ከዓኒ ዝጨውይዎም ዘሎ፣ ኣይ ቲንክ ኩሉ ኢለየ እየ ናይ ብዛዕባ ትግራይ ብሃይማኖት ከም ዘይግድሾም ኣመንቲ ለዋሃት እዮም። እቶም ለዋሃት ኣመንቲ እዮም፣ ለዋሃት እዮም፣ ይገብሩ ኣለዉ። ሰብ ሕማቕ ይገብረኒ ኢሎም ኣይሓስቡን እዮም። ሰብ የጥፍኡ፣ ሰብ የጥፍኡ፣ ሰብ የጥፍኡ። ምክንያቱ ኣይርድኦምን እዩ። እሱ እኳ ሰብ ብኢድካ ዝስራሕ እዩ ዝመስሎም፣ ኣይፈልጡን እዮም። እቲ ሰብ ኣነ ወይ ንስኹም ሰብ መጀመርታ መሬት ክትፍጠር ከላ፣ ኦኬ፣ ኣስተውዕሉ። መሬት ክትፍጠር ከላ ስጋብ ሕጂ ዝተወላለዱ፣ ዝተወላለዱ፣ እዚ ከተጥፍእ ዓቢ ነገር እዩ። ፈጣሪ ኣይፈትዎ፣ ሰብ ኣይፈትዎ። ብጣዕሚ ሓደገኛ እዩ ሰብ ምጥፋእ። ነብስኻ ከማን ከተጥፍእ ኣይትኽእልን ኢኻ። ኣይግባእን እዩ ከማን። ምክንያቱ ሰንሰለት ትሰብር ኣለኻ። እቶም ብዙሕ ነገር ምስጢር ኣሎ። ስለዚ ክንጥንቀቕ ክንክእል ኣለና። ነብስኻ መን ድሃበካ ከተጥፍእ? ሰንሰለት ክትበትኽ is not good። ኦኬ? ንመን ከኒ ነቶም ደጥፍኡ ሲ ትብለሎም? ደቂ ነጋውስ፣ ፈትወኩም ዶ ከኢለኩም እየ? ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣይ ሆፕ ክትርድኡ፣ ምክንያቱ ክንሓዊ ክንክእል ኣለና። ክንሓዊ ኣንደርስታንዲንግ ክህልወና ክኽእል ኣለዎ ናይ እዚ። ኦኬ። ኣቤል ኢሳያስ ኢለ ነይረኻ። ሕጂ ኢሳያስ ኢለ ክዛረበሉ ጀሚረ ኣለኹ። ኢሳያስ ይብሉ፣ ኢሳያስ እቲ ዝሓመቀ ሰብ ዝብሎ፣ እንታይ ኢሉ ኢሳያስ? እቲ ዝሓመቀ ሰብ ዝብሎ ኢሉ። ኣስተውዕሉ። ኣነ ከምዚ ድብለኩም ብሓደ ዳይሜንሽን ኣይትረኣይዎ። ኣብ ኣፍኩም ኦን ዮር ፌስ ዝበሃል ነገር ኣሎ። ቅድሚ ሕጂ ተዛረበ ኦን ዮር ፌስ እዩ ዝህበና። ከምዚ ክንርኢ ኣለና ወይ ከዓ ንስሪ ሮቴት ጌርና ብኩሉ ክንሪኦ ቶታል ኣንደርስታንዲንግ ክህልወና ይኽእል ኣሎ። ኤኒ ኢሳያስ ይብል፣ ኦኬ፣ እቲ ዝሓመቀ ሰብ ዝብሎ ንክልተ ሰባት ኣባኢስ እዩ ዝብል። ዘባእስ፣ እቲ ዝሓመቐ ሰብ ዝብሎ ሲ ንክልተ ሰባት ዘባእስ እዩ ይብል። እቲ ዝሓመቐ ሰብ ዝብሎ ይብል ኢሳያስ፣ ኦኬ፣ ንክልተ ሰባት ዘባእስ። እንታይ እዩ? ከንብበልኩም እየ እሞ ዝያዳ ንስኻትኩም ክትርዳእ። እቲ ዝሓመቐ ሰብ ዝብሎ ንክልተ ሰባት ዘባእስ እዩ ዝብሎ ኣነ። ከምኡ ኢሉ። ኦኬ፣ ንሱ ካብ ክልተ ንላዕሊ ኣባኢሱ ንፉዕ ድዩ? ኦኬ፣ ክልተ ሰባት ከተባእስ ንዕኡ ቀሊል እዩ። ብዙሓት ሰባት ከተባእስ ግን ኬፍ ይህቦ፣ ይረስኖ ኸውን። ከምኡ ኢሉ ብጣዕሚ። ሕጂስ ክንርኢ ክንሰምዕ ክንክእል ኣለና። እንታይ እዩ ድብል ዘሎ እዚ ሰብኣይ? ንመን ይዛረብ? መን ይፀርር? መን እዩ ዝልፍ ዘሎ? ድሕን እሲካ እንዳተዘለፍካ እንዳዘለፍካ እኮ እቶም ሰብኡት ኣንስቲ ይኾኑ። በቃ እተን ኣንስቲ ከዓ ወይ ሰብኡትና ኣንስቲ ኮይኖም በቃ ኢለንካ ታሕቲ ሽዕኡ ታሕቲ ታሕቲ ሌቨል ታሕቲ ታሕቲ ድሕን ኮንካ ኣብ ታሕቲ ከዓኒ ሜንታል ሄልት እዩ ዘለዎ። ጭንቀት፣ ጓሂ፣ ላዕልን ታሕትን ይፈላለ። እዚኣቶም ኣብ ላዕሊ ድመስሎም ግን ኣብ ፍርሒ እዮም ዘለዉ። ፍርሒ ከዓ ታሕቲ እዩ ዝደቕሰካ። ዋላ ይምሰሎም ደኣ ኣብ ላዕሊ ኣሎ እምበር they vibrate very low። ኦኬ፣ ንዓና ከዓ ኣብኡ ምስኦም ከምፁና ደልዮም። ኖ ደቂ ነጋውስ፣ ላዕሊ ቫይብሬት ክትገብሩ ክትኩም ዋላ ሓንቲ ነገር ንሕና ዝገባ ገፊዖሞና ንዓና ትምህርቲ እዩ። ከመይ ጌርና ካብዚ ንወፅእ? ደቂ ነጋውስ፣ ፈትወኩም እየ፣ ከይንወሓልኩም። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዚ ብዕብዮ ሸር ግበሮ። ቻው።